داغماي سلامتنا تقبلوا كبرى سمعتنا كابزي قصيلو بعوت ارغايز دالو افريقا بسومنزي كلونايو دغيمنا مكتالكم نعدم جاملاو هلقيت رواندا ማሕበረሰብ ዓለም ተሓታት ድዩ ግዜ 30 ዓመት ንድሕሪት መሊስና ናብ ሩዋንዳ እንተንኸይድ ሰባት ብሰንኪ ዓሌቶም ንሓድሕዶም ክቃተሉ ብጎዞም ክቆራረጹ ስድራቤታት ጸኒተን ህፃናት መጻይ ወለዶ ከይትኩ ተቐቲሎም ኣዴታት ተዓሚፀን ኮኔልካ ጥንሲ ክሕዛ ተገይረንን ካልእን ንኽትሰምዖ ኣዝዩ ቀዛዚ ጭካነ ጀምላው ህልቂት ምስራና ሎሚ ኣብ ሩዋንዳ እንተትኸይድ ድማ አንጻር ናይቲ ቅድሚ 30 ዓመታት ዝረኣናዮ ሩዋንዳ ምስ ካልኦት ሃገራት ኣፍሪቃ ተወዳዲራ ሓንቲ ካብ ዝበልጸጋ ሃገራትን ኣብ ቅልጡፍ ምዕባለ እትርከብን ሃገር ኮይና ኢና ንረኽባ ሩዋንዳ ኣብ ውሽጢ 30 ዓመታት ካብ ጃምላው ህልቂት ናብ ብልጽግና ክትሰጋገር ሓያል መቐይሮያ ገይራ 30 ዓመታት ኮይኑ ግን ዋላ እኳ ሰባት ይቕሬታ ተባሂሎም ተጸዋዊሮም ይነብሩ እንተሃለው በሰላ ህልቂት ግን ዛጊት ስምብራቱ ኣይገደፈን ዘሎ ዝሓለፈ ሰንበት 7 ሚያዝያ ሃገረ ሩዋንዳ መበል 30 ዓመት ስነ ስርዓት ዝኽሪ ጃምላው ህልቂት ዘኪራ ነይራ እቲ ጽምብል ኣስታት 250,000 ሰባት ኣብ ዝተቐትሉሉን ዝተቐብሩሉን ከባቢ ርእሰ ከተማ ኪጋሊ ክካየድ እንከሎ ንግዳያት ንምዝካር ሓወልቲ ሽግ ተወሊዑ ኣብ ተጋጣሚ ተረኺቡ መደረ ዘስምዐ ፕረዚደንት ፖል ካጋሜ ኣብ ዝሃቦ መግለጺ ጃምላው ህልቂት ሩዋንዳ ደው ክብል ወይ ብመጠኑ ክጎድል ተኽእሎ እኳ እንተነበረ ብሰንኪ ሸለልትነት ማሕበረሰብ ዓለም ግን ህይወት 800,000 ሰባት ከም ዝሃለቐ መደረ ስሚዑ ፖል ካጋሜ ማሕበረሰብ ዓለም እንተስ ብንዕቀት እንተስ ጀጅዩ እቲ ጃምላው ህልቂት ክፍጸም ከም ዝፈቐደ ምግላጹ ሓያሎ ማዕከናት ዜና ዓለም ካብቲ ዝሃቦ ሰፊሕ መግለጺ ቆንጭለን ነታ ንማሕበረሰብ ዓለም ዝነቐፈላየን ዝያዳ ኣጋዊሐን ጃምላው ህልቂት ሩዋንዳ ክካየድ ግን ምስ ማሕበረሰብ ዓለም እንታይ ዝተሓሓዝ እዩ ዘለዎ ጃምላው ህልቂት ከ ብሓቂ ክውገድ ይኽእል ነይሩ ድዩ ዝብል ሕቶታት ክምለስ ኣለዎ ነዚ ቅድሚ ምምላስ ግን እቲ ጃምላው ህልቂት ብኸመይ ጀሚሩ ምርኣዩ ኣገዳሲ እዩ ሩዋንዳ 6 ሚያዝያ 1994 ፕረዚደንት ጁሽናል ሃብሬማና ላዕለዋይ ኣዛዝ ሰራዊትን ካልኦት ሰበስልጣንን ቀቢላ ሁቱ ጽዒና እትጓዓዝ ዝነበረት ሄሊኮፕተር ብሓይልታት ቱሲ ብዝተተኮሰ ተወንጫፊ ታሪማ ወዲቓ ቀጺሉ RTLM ዝተባህለት ራድዮ ዓሌት ቱትሲ ዱዳዓትዮም ዕላሞም ድማ ንህቱ ከጽንቱ ስለ ዝኾነ ከየጽነቱና ቀዲምና ነጽንቶም ቱትሲ ክቕተሉ ኣለዎም ዝብል ፕሮፓጋንዳ ክትነዝሕ ጀሚራ ሁቱን ቱትስን ከምኡውን ትዋ ዝተባህሉ ዓሌታት ንሩዋንዳ ካብ ዘቆሙ ኣህዛብ ምዃኖም እዩ ዝግለጽ ኣይጸንሐን ኣብ መንጎ ሁቱን ቱትስን ዓሌታዊ ግጭት ጀሚሩ እቲ ግጭት ብፍላይ ብወገን ሁቱ ክጅመር እንከሎ ኣባላት ቀቢላ ሁቱ ካራን ጎዘሞን ብምልዓል ንዝረኽብዎ ኣባል ቀቢላ ቱትሲ ዋላውን ንንስቶምን መቕረቦምን ከምኡውን ንተመጻደቕቲ ደቂ ዓሌቶም ሁቱ ክቐትሉ ጀሚሮም ብሰንኪ ግጭት ኣብ ውሽጢ 100 መዓልታት ልዕሊ 800,000 ኣባላት ቀቢላን ቱትስን ገለ ተደናገጽቲ ሁቱን ተቐቲሎም በዚ ድማ ኣብቲ ሃገር ዘስካሕክሕ ጃምላው ህልቂት ተፈጺሙ ኣብ መንጎ ሁቱን ቱትስን ጀመረ ምፍልለያትን ድሒሩ ዝሰዓበ ህልቂትን ከም ኩሉ ታሪኽ ኣፍሪቃ ካብ ገዛኢት ሃገረ ቤልጅየም ይጅምር ዝበዝሐ ሃገራት ኣፍሪቃ ብሕብረ ብሄራትን ቋንቋታትን ቀቢላታትን ዝቖማየን ንኣብነት ደቡብ ኣፍሪቃ 11 ቋንቋታት ዩጋንዳ 15 ቋንቋታት ኤርትራ 9 ቋንቋታት ኣለወን ኣብ ሩዋንዳ ዝርከቡ ኣህዛብ ሁቱን ቱትስን ግን ሓደ ዓይነት ቋንቋን ሓደ ዓይነት ባህልን ዝነበሮምን ንዘበናት ድማ ብሰላምን ምክብባርን ብሓባር ዝነበሩ ኣህዛብ እዮም ሁቱ ካብ ምዕራብ ኣፍሪቃ ቱትሲ ካብ ቀርኒ ኣፍሪቃ ናብ ሩዋንዳ ዝፈለሱ ከም ዝኾኑ እዩ ዝንገር እንተኾነ ንዘመናት ተዋሂዶም ብሓባር ብምንባሮም ቋንቋምን ባህሎምን ተሓናፊጹ ናብ ሓደ ዝፈለቑ ምዃኖም እዩ ዝእመን ሩዋንዳ ምስ ቡሩንዲ ካብ 1894 ክሳብ 1918 ግዛት ጀርመን እያ ነይራ እንተኾነ ኣብ 1919 ጀርመን ኣብ ካልኣይ ኩናት ዓለም ብሓይልታት ኪዳን ድሕሪ ምስዓራ ሩዋንዳ ብግዛት ቤልጅየም ተተኪኣ ክሳብ 1962 ኣብ ትሕቲኣ ጸኒሓ ቤልጅየም መግዛእቲ ጅምር ምሰበለት ክትገዝእ ክትዕመላ ኣህዛብ ሁቱን ቱትስን ክትፈላልዮምን ኣብ ወረቐት መንነቶም ዓሌቶም ክትጽሕፈሉን ጀሚራ ጸኒሓ ከምቲ ኩሎም ገዛእቲ ዝገብርዎ ነቶም ብቑፅሪ ዝወሓዱ ቱትሲ ናይ ምምሕዳር ስልጣን ሂባቶም ቱትሲ ጸኒሖም ንናጽነት ሃገሮም ክጽውዑ ጀሚሮም በዚ ዝተቖጥዐት ቤልጅየም ንሁቱ ኣንጻር ቱትሲ ክለዓሉ ፕሮፓጋንዳ ክትነዝሕ ጀሚራ
ኣይጸንሐትን ኣብ መንጎ ክልቲኡ ኣሕዛብ ፍልልይን ዘይምርዳእን እናሃለወ ኣብ 1962 ሩዋንዳ ናጽነታ ተጐናጺፋ። ኣብ 1960ታት 85 ሚእታዊት ካብ ህዝቢ ሩዋንዳ ሁትዮም ነይሮም። እንተኾነ ፖለቲካት ሃገር ብቱትሲ ዝተዓብለለ ነይሩ። እዚ ዘይተዋሕጠሎም ሁቱ ዕልዋ መንግስቲ ድሕሪ ምግባሮም መብዛሕቶም ቱትሲ ናብ ጎረቤት ሃገር ብፍላይ ድማ ናብ ዩጋንዳ ከም ዘምርሑ ኮይኖም ኣብኡ ድማ ብረታዊ ቃልሲ ጀሚሮም። ኣብዚ እዋን እዚ ኣብ መንጎ ክልቲኦም ዓሌታት ዝነበረ ጽልን ቅርሕንትን ሰማይ ዓሪጉ። ቱትሲ ንሓያሎ ዓመታት ኣብ ስደት ክወዳደቡ ድሕሪ ምጽናሕ ብፖል ካጋሜ ዝምራሕ ተቐናቓኒ ሓይሊ ግንባር ሓርበኛታት ሩዋንዳ ብምዃም ኣብ ኩናት ኡጋንዳን ዓበይቲ ቐላያትን ብምስታፍ ሓይሎም ኣደልደሉ። ብቱትሲ ዝተዓብለሉ ግንባር ሓርበኛታት ሩዋንዳ ምስ ብሁቱ ዝተዓብለሉ መንግስቲ ሩዋንዳ ካብ ጥቅምቲ 1990 ኣትሒዙ ሓያል ኩናት ሕድሕድ ክካየድ ጀሚሩ። ነዚ ኩናት ሓድሕድ ንምህዳእን ኣብ መንጎ ንምእታውን ባይቶ ጸጥታ ሕቡራት ሃገራት ኣብ 1993 ብዘሕለፈ ውሳኔ ኡናሚር ዝተሰሚዕ ዓቃብ ሰላም ናይ ምትሕጋዝ ሰራዊት ናብ ሩዋንዳ ተላኢኹ። እንተኾነ ዋላ እውን ዓቃብ ሰላም ኣብ መንጎ ይእቶ ኣብ መንጎ ሁቱን ቱትስን ዝነበረ ምሰሓብን ኩናትን ክዕገት ኣይተኻለን። ሕድሕዳዊ ምጽናት ከምርሕ ዘኽእሉ ቅርሕንታትን ናይ ጽሊ ዘመተ ምዝርጋሕን ድማ ብመጠኑ እናዘየደ መጺኡ። ኣብ ሚያዝያ 1994 ፕረዚደንት ጁሽናል ሃብሬማና ሒዛ ዝነበረት ሄሊኮፕተር ተሃሪማ ድሕሪ ምውዳቓ ኣብ መንጎ መንግስትን ዕጡቓት ሓይልታትን ዝነበረ ምስሓብ ሁቱን ቱትስን ናብ ግጭት ሰላማውያን ሰባትን ጎረባብትን ክሰጋገር ጀሚሩ። ኣብዚ እዋን እዚ ኣብ ሩዋንዳ ዝነበረ ካብ ዝተፈላለየ ሃገራት ዝተዋጽአ ዓቃብ ሰላም ሰራዊትን መንግስቲ ቤልጅምን ኣብ ክንዲ ነቲ ዝንህር ዝነበረ ምስሓብ ምህዳእን ተወሰኽቲ ሰራዊት ከም ዝመጹ ምግባርን ካብቲ ሃገር ጠቕሊሎም ክወፁ ወሲኖም። ብፍላይ ዓቃብ ሰላም ሰራዊት ዕላምኡ ንሰላም ክዕቅብን ክተሓጋገዝን ኣብ ሩዋንዳ ኣትዩ ክነሱ ግጭት ምስ ጀመረ ክስሕብ ምውሳኑ ሓደ ካብቲ ማሕበረሰብ ዓለም ብፍላይ ድማ ባይቶ ጸጥታ ካብ ዘንቀፎ ጉዳይ እዩ። ኣብዚ ጃምላዊ ህልቂት ኣብ ጎኒ ፕረዚደንት ጁሽናል ሃብሬማና ዝምራሕ መንግስቲ ክትከውን ዝወሰነት ሃገረ ፈረንሳውን በትርያ ትንቀፍ። ኣብዚ ጃምላዊ ህልቂት እዚ ፈረንሳ ዝዓበየ ተራን ምምሽጣርን ከም ዝነበረያ ኣብ ሩዋንዳ ኣብ ስልጣን ብዘሎ መንግስትን ሓያሎ ተዓዘብትን ንዝሓለፉ ዓመታት ብተደጋጋሚ ትኽሰስ። ተራ ፈረንሳ ቅድሚቲ ጃምላዊ ህልቂት ምስ ዝረአ ሩዋንዳ ብቤልጅየም ትግዛእ ብምንባራ ተዘራቢት ቋንቋ ፈረንሳያ ነይራ። እንተኾነ በቲ ኣብዚ ሕጂ እዋን ፕረዚደንት ዘሎ ፖል ካጋሜ ዝምራሕ ዝነበረ ግንባር ሓርበኛታት ሩዋንዳ ካብ ዩጋንዳ እንዳተበገሰ መጥቃዕታት የካይድ ብምንባሩ ኡጋንዳ ድማ ተዘራቢት ቋንቋ እንግሊዝ ብምዃና እቲ ግንባር ኣብ ሩዋንዳ እንግሊሽ ዝዛረብ ናይ ሁቱ መንግስቲ ክምስርት እዩ ተባሂሉ ይመን ነበረ። እዚ ድማ ሓንቲ ብቋንቋ ፈረንሳ ዝተጸልወት ሃገር ብቋንቋ እንግሊዝ ተጸልወ መጥቃዕቲ ከም ዝወረዳ ይተራዩ። ነዚ ተኸላኺላ ፈረንሳ ምስቲ ኣብ ስልጣን ዝነበረ ብፕረዚደንት ጁሽናል ሃብሬማና ዝምራሕ መንግስቲ ናይ ጽዋር ስምማዕ ኣካይዳን ንሰራዊቱ ድማ ወተሃደራዊ ስልጠና ሂባን ናብ ጃምላዊ ህልቂት ከምርሑ ዝኽእሉ ዝነበሩ ምልክታት እናተዓዘበት ድማ ኣቐዲማ ደው ከተብሎም ኣይከኣለትን ወይ እውን መጠንቀቕታ ኣይመሓላለፈትን። ጃምላዊ ህልቂት ኣብ ዝተኻየደሉን ድሕሪኡን ድማ ፈረንሳ ብመንገዲ ሕቡራት ሃገራት ንቤልጅየም ንምሕጋዝ 190 ዝኣባላቶም ወተሃደራት ስርሒት ዓቃብ ሰላም ክትገብር እንከላ ኣብ ስርሒት ሓያሎ ብጃምላዊ ህልቂት ዝኽሰሱ ሰባት በቲ ሰራዊት ፈረንሳ ዝቆጻጸርዎ ዝነበሩ ቦታታት ከም ልጡ ዕድል ኣብ ልዕሊ ምኽፋቱ እቶም ሰራዊት ክቕይድዎም ኣይከኣሉን። ሰራዊት ፈረንሳ ኣብ ክንዲ ነቶም ጃምላዊ ህልቂት ዝወርዶም ዝነበረ ቱትሲ ንኣባላት መንግስትን ስድራ ቤታትን ከድሕኑ እዮም ተጓዮም። ሓያሎ ናብ ውሕስ ቦታ ካድሙ ዝፈተኑ ድሒሮም ዝተቐትሉ ኣባላት ብምዕጋቶም ድማ ሰራዊት ይኹን መንግስቲ ፈረንሳ ክሳብ ቀረባ ግዜ ክኽሰሱ ጸኒሖም። ፈረንሳ ኣብ ጃምላዊ ህልቂት ሩዋንዳ እትኽሰሰሉ ጉዳያት ንምጽናዕ ጉጅለ ተመራመርቲ ታሪክ ፈረንሳ ኣብ ዝገበርዎ ምርምር ሃገሮም ወተሃደራዊ ፖለቲካውን ሞራላውን ሓላፍነታ ከም ዘንጋዕት እዮም ኣብ ዘቕረብዎ ጸብጻብ ሓቢሮም። እቶም ተመራመርቲ ኣብቲ ቅድሚ 2 ዓመት ንፕረዚደንት ፈረንሳ ኢማኑኤል ማክሮን ኣብ ዘረከብዎ ጸብጻብ ፈረንሳ ኣብ ፍጻሜ እቲ ጃምላዊ ህልቂት ኣዝዩ ግዙፍ ሓላፍነት ከም ዝነበራ መራሕቲ ፈረንሳ እናፈለጡ ነቲ ኣብ ሩዋንዳ ኣብ ስልጣን ዝነበረ ዓሌታዊ ብልሽውን ኣሸባርን መንግስቲ ምድጋፎም ከም ዝቐጸሉ ኣጽዋር ዕጢቖም ወተሃደራዊ ታዕሊም ከም ዝሃብዎ እውን ይኸስስ። ነቲ መጽናዕቲ ዝመርሐ ቪንሰንት ዱክሌር ሰበስልጣን ፈረንሳ ኣብ ባይታ ምስ ዝነበረ ሓቅታት ኣዝዮም ርሒቖም ባዕለ ዝተመቓቐለ ሓደገኛ ኩነታት ጸማም እዝኒ ብምሃብ
ፖሊስታቶም የተግብሩ ከም ዝነበሩ እዚ ድማ ነቲ ዝነበረ ናይ ዓሌት ግጭት ከም ዘናሃሮ ይገሊጹ እንተኾነ እቲ ሓደ ሽሕ ገጽ ዘለዎ ጸብጻብ ፈረንሳ ሓላፍነታ ከም ዘንግዐት እኳ እንተጠቐሰ ፈረንሳ ናይቲ ጃምላዊ ህልቂት ተሓታቲት ኣይገበራን ዝግበር ዝነበረ ኩነታት ዓይና ዓሚታ ጸማም እዝኒ ሂባ እኳ እንተበለ ናብ ተሓታትነት ግን ከቕርባ ኣይከኣለን ፕረዚደንት ሩዋንዳ ፖል ካጋሜ ሓደ ካብ ቀንዲ ፈረንሳ ዓብ እጃም ከም ዝነበራ ዝኸስስ ዝነበረ ኮይኑ ድሕርዚ ጸብጻብ ሚኒስትሪ ጉዳያት ወጻኢ ሃገሩ ኣብ ዝሃቦ መግለጺ ነቲ ጸብጻብ ብእወታ ብምቕባል ፈረንሳን ሩዋንዳን ኣብ ናይ ሓባር መረዳእታ ክበጽሓ ዝሕግዝ ምዃኑ እዩ ጠቒሱ ብሰንኪቲ ፈረንሳ ኢዳ ኣለዋ ክበሃል ጸንሐ ክሲ ኣብ መንጎ ክልቲአን ሃገራት ዝነበረ ዝምድና ሓርፊፍ እዩ ነይሩ ብፈረንሳ ዝተቖጥዐት ሩዋንዳ ኣብ ሃገራት ዝነበረ ኣብያተ ትምህርትን ክለባትን ቋንቋ ፈረንሳ ብምዕጻው ሙሉእ ኣቓልባኣ ናብ ቋንቋ እንግሊዝ ጌራቶያ ዝሓለፈ ሰንበት ፕረዚደንት ፈረንሳ ኢማኑኤል ማክሮን ዝኽሪ 30 ዓመት ጃምላዊ ህልቂት ኣመልኪቱ ኣብ ዝሃቦ መግለጺ ፈረንሳ ይኹን ማሕበረሰብ ዓለም ነቲ ህልቂት ደው ከብሎ ተኽእሎ እኳ እንተነበረ ናይ ምግባር ባህጊ ከም ዘይነበረ ተኣሚኑሎ እዚ ከምዚ ኢሉ እንከሎ ፕረዚደንት ፖል ካጋሜ ንሩዋንዳ ካብ ዓዘቕቲ ዘውፅአ መራሒ እኳ እንተኾነ ዴሞክራሲ ዝዕምፅእ ዘሎ መራሒ ኢሎም ናይ ዝኸስዎ ሰባት ቁፅሪ እናዛየደ ይመጽእ ኣሎ ፕረዚደንት ሩዋንዳ ፖል ካጋሜ ሃገሩ ሩዋንዳ ካብ ዓዘቕቲ ጃምላዊ ህልቂት ወፂያ ኣብ ሓጺር እዋን ናብ ናይ ምዕባለ ጎደና ክትሕንበብ ሓያል ጻዕሪ ካብ ዘካየዱ መራሕቲ ከም ዝኾነ እዩ ዝግለጽ እንተኾነ ንሱ ንዝነቐፍዎ ኣብ ፕረዚደንታዊ ምርጫ አንጻሩን ዝወዳደሩ ኣባላት ተቃውምቲ ሰልፍን ጋዜጠኛታትን ኣብ ምቕያድ ድሕር ኣይብልን በዚ ድማ ሓያሎ ሰባት ብዘመዝግቦ ናይ ምዕባለ ከይዲ ከድንቕዎን ከለዉ ካልኦት ድማ ንሱ ጥራይ ኣብ ስልጣን ክጸንሕ ዝደሊ ብዘይካይ ካልእ ብቑዕ የለን ኢሉ ዝኣምን ነተቐናቐንቱ ዘይምሕር ውልቀ መላኺዩ ክብሉ እዮም ዝገልጽዎ ካጋሜ ሩዋንዳ ካብ ጃምላዊ ህልቂት ወፂያ ናብ ምዕባለ ክትግዝግዝ ዝኽኣለት ብመሪሕነቱ ዝተኣመመ ራእይ 2020 ዝተሰምየ ናይ ምዕባለ ውጥን ወይ ሮድማፕ ብምትግባርን ኣብ መንጎ ዛብ ናይ ሓድነትን ዕርቅን መስርሕ ብምስልሳልን ዘድንቕዎ እውን ኣለዉ ፕረዚደንት ፖል ካጋሜ ህዝቢ ሩዋንዳ ብእቱን ቱትስን ተባሂሉ ምምቕቓል ዓሌት ተሪፉ ብሓባር ሩዋንዳውያን ብዝብል ስም ከም ዝጽውዑ ብምግባር ፍልልያት ኣወጊድ እዩ ኣብ 1990ታት ብሕማቕ ዜና ቀትለት ጥሜት ውግእን ወረውግእን እትልለን ረድኤት ክግበረላ ብማሕበራት ግብረ ሰናይ ምውዓውዓት ዝካየደላን ዝነበረ ሩዋንዳ ሎሚ በንጻሩ ብቁጠባ በልጺጋ ኣብቲ ሃገር ወፍሪ ክካየድን ዘመዝገበቶ ቁጠባዊ መቐይሮ ብዝንእዳን ፊናንሳውያን ትካላትን ማዕከናት ዜናን ተተኪሎ ኣብዚ ሕጂ እዋን ብሱታፍ ደቂ ኣንስትዮ ፖለቲካን ብዝሒ መናብር ደቂ ኣንስትዮ ኣብ ባይቶ ኣብ ኣፍሪቃ ጥራይ ዘይኮነ ኣብ መላእ ዓለም ኣብ ቀዳማይ ደረጃ ትስራዕ ሩዋንዳ ኣብ ኣፍሪቃ ከም ዝተሰርሐ ዘእንፍት ብሜዲን ኣፍሪቃ ተሰነ ናይ መጀመርያ ፍርያት ሞባይል ኣብ ኣፍሪቃ ማራፎን መገጣጠምን መሰንዕን መኪና ብቮልክስዋገን ዝተተኽላን ሓያሎ ፊናንሳውያን ትካላት ዝተኸፍተላን ካልእ ሓያሎ ወፍርታት ዝእንገደላን ዘሎ ሃገር ኮይናላ ሩዋንዳ ካጋሜ ኣብ ምዕባለን ውጥንን ምምስራት ብቑዕ መሪሕነት ምምሕያሽ ኣገልግሎታት ትምህርትን ጥዕናን ምትብባዕ ናይ ግሊ ኩባንያታት ምምዕባል ብፍልጠት ዝተሃንፀ ቁጠባን መጓዓዝያን ካልእን ዓሊሙ ሰርሕ ዘሎ መራሒ ምዃኑ ብተወሳኺ ይጥቀስ ሒዝዎ ብዘሎ ውጥን ኣብነት 80 ሚእታዊት ህዝቢ ሓረስታይ ብምዃኑ ከተማታትን ዓድታትን ብጽርግያታት ከም ዝረኸባ ገይሩ ኣውፈርቲ ኣብ ቤት ጽሕፈታት ከጋጥሞም ዝኽእል መተዓናቐፊ መስርሕ ቤት ጽሕፈት ወይ ቢሮክራሲ ብምጉዳል ንወፍሪ ምቹእ ኩነታት ፈጢሩ ሓደ ካብ 3 ካብ ህዝቢ ሃገር ኤሌክትሪክ ከም ዝረክብ ገይሩ ኣብ መንጎ ጀንደር ዝነበረ ፍልልይ ጾታ ብምጽባብ ማዕርነት ኣረጋጊጹ በዝን ካልእን ልዕሊ 1 ሚልዮን ህዝቢ ካብ ድኽነት ከም ዝገላገል ኮይኑ ፕረዚደንት ፖል ካጋሜ ዝንቀፈሉ ኣሉታዊ ጎኒ ድማ ጃምላዊ ህልቂት 1994 ከም መፈራርሒ ብምጥቃም ዝቃወምዎን ዝነቕፍዎን ኣብ ፕረዚደንታዊ ምርጫ አንጻሩን ዝወዳደሩ ኣባላት ተቃውምቲ ሰልፍን ጋዜጠኛታትን ኣብ መንጎ ህዝቢ ጽልኢ ኣሳዊሮም ሃገር ዳግማይ ናብ ጃምላዊ ህልቂት ከመልስዋዮም ብምባል ብምፍራሕ ከኣስሮም ብምጽንሑ እዩ ናይዚ ኣብነት ኣብ 2017 ኣብ ዝተኻየደ ፕረዚደንታዊ ምርጫ ዲያና ሪዋጊራ ዝተባለት ጓል 37 ዓመት መንእሰይ አንጻሩ ኣብ ምርጫ ንኽትሳተፍ ምውዕዋዕ ጀሚራ እንተኾነ ኮሚሽን ምርጫ ብቐቲ ኣይኮንክን ኢሉ ከኣልያን ከሎ ድሕራ ድማ ኣብ መንጎ ህዝቢ ጽልኢ ኣሳዊርኪ ብዝብል ክስ ተኣሲራ ንልዕሊ 1 ዓመት ድማ ብዘይፍርዳዊ መስርሕ ኣብ ማሕዩር ጸኒሓ
ቅዋም ሩዋንዳ ሓደ ፕረዚደንት ክልተ ግዜ ንናይ 7 ዓመታት ክመርሕ ጥራይ እዩ ዘፍቅድ ነይሩ እንተኾነ ኣብ 2015 ቅዋም ዝቕይር ንድፊ ብምቕራብ ብባይቶ ጸዲቕሉ ኣብ ስልጣን ከም ዝቕጽል ኮይኑሎ ብመሰረት ዝተቐየረ ቅዋም ድማ ካጋሜ ክሳብ 2034 ኣብ ስልጣን ክጸንሕ ከኽእሎ እዩ ነዚ ዝነቕፉ ጋዜጠኛታት ድማ ኣብ ትሕቲ ኸይድዮም ኣትዮም ብሓፈሻ ክርአ እንከሎ ህዝቢ ሩዋንዳ ብፍላይቲ ኣብ ውሽጢ ዓዲ ዝነብር ንፕረዚደንት ካጋሜ ዝድግፎ እዩ ዝመስል ሓያሎ ሩዋንዳውያን ግን ካብ ሃገሮም ምስ ወፁ ኣብ ልዕሊ ፕረዚደንቶም ዘሎ ኣረኣያ ይቕየር እዩ እዚ ድማ እቲ ፕረዚደንትን ዝመርሖ ዘሎ መንግስትን ኣብ ቈጠባዊ ኣካይዱ ዝነኣድ እኳ እንተኾነ ኣብ መዳይ ዴሞክራሲ ግን ኣብ ልዕሊ ህዝቢ ጸቕጢ ከም ዘሎ የርኢ ዝኸበርኩም ሰማዕቲ እዚ ክትከታተልዎ ጸናሕኩም ብዓወት ኣረጋይ ዝተዳለወ ኣፍሪቃ ብሰሙን እዚ ነይሩ ምስ ተረፈ ትሕዝቶታትና ምክትታልኩም ክትቀጽሉ ደጊምና ንዕድመኩም